ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ መደብ ኣብ ዝተፈላለዩ ዓለም ለኻውያን ውድድራት ንሽሙን ሽም ኤርትራን ዘጸውዐ ኣትለት ግርማይ ገብረስላሰ ስለምንታዩ ካብ ዓለም ለኻዊ መድረኻት ሃሲሱ፣ እቲ ጉዳይ ከ ጉዳይ ብቕዓት ድዩ ካልእ ጉዳይ ብዝምልከት ገይርዎ ዘሎ ቃለ መሕትት ዝድህስስ ትሕዝቶ ክህልወና እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ታሪኽ ኣትሌቲክስ ኤርትራ ኦሎምፒክ እንክለዓል ዝርእሰናይ ታደሰ ኣብ 2004 ኣብ ኣቴንስ ኣብ ዝተኻየደ ኦሎምፒክ ነሓስ መዳልያ ንሃገሩ ዘግዘመሉ ዓወት ኤርትራውያን ካብቲ ብሓበን ዝዝክርዎ ዓወታት እዩ። ማራቶን ምስ ዝለዓል ከኣ ኦሎምፒካዊ ኣትለት ግርማይ ገብረስላሰ እዩ ኣብ ቅድሚት ዝመጽእ። ቅድሚኡ ንኤርትራ ወኪሎም ኣብ ማራቶን ዝተሳተፉ ከም ዮናስ ክፍለ፣ ተስፋሃንስ መስፍን፣ ዘርእሰናይ ታደሰ፣ ሳምሶም ጸጋይ፣ ንጉሰ ኣምለሶም፣ ሳምሶም ገብረ ዮሃንስን ካልኦትን እኳ እንተሃለዉ፣ ክንዲ ግርማይ ሰዓት ዘመዝገበ፣ ሽም እታ ሃገር ዘጸውዐን መዳልያታት ዝተሸለመን ግን ዛጊት የለን። ብሕዳር 1995 ኣብ ክሳድ ዒቃ ዞባ ደቡብ ንኡስ ዞባ ዓዲ ዃላ ዝተወለደ ኣትለት ግርማይ፣ ዘርእሰናይ ታደሰ ኣብ ኣቴንስ ዓወት ከመዝግብ እንከሎ ወዲ 9 ዓመት እዩ ነይሩ። ዓወት ዘርእሰናይ ኣትለት ንክኸውን ድርኺት ከም ዝፈጠረሉ ከኣ እቲ ሕጂ ብዛዕባ ህሉው ኩነታቱ ኣመልኪቱ ምስ ቢቢሲ ቃለ መሕትት ገይሩ ዘሎ ኣትለት ይገልጽ። ድሕሪ 10 ዓመታት ዓወት ዘርእሰናይ፣ ግርማይ በኹሪ ዓለም ለኻዊ ውድድሩ ብ12 ጥቅምቲ 2014 ኣብ ማራቶን ቺካጎ ኣሜሪካ ውድድሩ ብ2 ሰዓትን 9 ደቂቕን 8 ካልኢትን ብምዝዛም ሻድሻይ ኮይኑ ዛዚሙ። ኣብዚ ፈላሚ ዓለም ለኻዊ ውድድር ከምዚ ዓይነት ውጽኢት ከመዝግብ ምኽኣሉ ኣብቲ ዓውዲ ቀጻልነቱ ዘረጋግጽ ኣንፈት ምዃኑ ኣረጋጊጹ እዩ። ኣብ ኤርትራ ኣብ ዓለም ለኻዊ ውድድራት ምስ ቀዳሞት ሽዱሽተ ኮይኑ ዝኣተወ ኣትለት ስለ ዘይነበረ ከኣ እቲ ዓወት ኣብ ግዜኡ እቲ ዝበለጸ ውጽኢት ተባሂሉ ተመዝገበ። ብድሕሪ እዚ ኣትለት ግርማይ ብ26 ሚያዝያ 2015 ኣብ ጀርመን ሃምበርግ ኣብ ዝተኻየደ ማራቶን ውድድሩ ብ2 ሰዓትን 7 ደቂቕን 47 ካልኢትን ዛዚሙ ካልኣይ ኮይኑ ተዓወተ። እዛ ውጽኢት እዚኣ ከኣ ኣብ ሻምፒዮን ዓለም ንኽሳተፍ ተኽእሎ ግዜ ዘመዝገበላ ውድድር እያ ነይራ። ኣብ ተመሳሳሊ ዓመት ብ22 ነሓሰ ኣብ ቤይጂን ኣብ ዝተኻየደ ሻምፒዮና ዓለም ቀዳማይ ብምውጻእ ንኤርትራ በኹሪ ወርቂ መዳልያ ኣግዘማ። ነዚ ዓወት እዚ ከመዝግብ እንከሎ ወዲ 19 ዓመት ጥራይ ስለ ዝነበረ ኣብ ሻምፒዮን ዓለም ኣብ ማራቶን ወርቂ መዳልያ ዝረኸበ ዝነኣሰ ኣትለት ዝብል ክብረ ወሰን ሒዙ ይርከብ። ኣብ 2016 እውን ኣብ ማራቶን ኒውዮርክ ቀዳማይ ብምውጽኡ ሽሙን ሽም ሃገሩን ኣጸውዐ። ኣብ ተመሳሳሊ ዓመት ኣብ ሪዮ ዲ ጄኔሮ ኣብ ብራዚል ኣብ ዝተኻየደ ኦሎምፒክ ከኣ ውድድሩ ብ2 ሰዓትን 11 ደቂቕን 4 ካልኢትን ዛዚሙ ራብዓይ ወጺኡ። ኤርትራ ካልኣይቲ ነሓስ መዳልያ ኦሎምፒክ ካብ ምርካብ ብሓንቲ ደረጃ ተዓንቂጻ። ብሓፈሻ ኦሎምፒካዊ ኣትለት ግርማይ ብጀካቲ ብዝተፈላለየ ምኽንያት ውድድር ዘቋርጸሉ ኣብ ኩሉ ዘካየድክዎ ዓለም ለኻዊ ውድድራት ማራቶን ምስ ቀዳማይ ሽዱሽተ ኮይነ ውድድረይ ዛዚመ እየ ዝብል። ኣብዚ እዋን ከኣ ድሕሪ ነዊሕ ክበሃል ዝከኣል እዋን ኣብ ዓለም ለኻዊ ውድድር ንምስታፍ ኣብቲ ኣብ ቦስተን ዝካየድ ውድድር ዓወት ንምምዝጋብ ዘኽእሎ ምድላዋት ገይሩ ኣብ ምቅርራብ ይርከብ። እዚ ግርማይ ክወዳደረሉን ዓወት ከመዝግበሉን ዝሸባሸበሉ ዘሎን ብ17 ሚያዝያ 2023 ዝካየድ መበል 127 ማራቶን ቦስተን እዩ። ኣብ ካልእ ውድድራት ብዝተፈልየ ፍሉይ ምድላዋት ገይረ ክብል ኣይክእልን እየ። መዓልታዊ ክልተ ግዜ ልምምዳት ይገብር ኣለኹ። ሰንበት ናይ ምሸት ጥራይ እየ ዘዕርፍ ድሕሪ ምባል፣ ካብ ታሕሳስ ጀሚሩ ግን ክብድ ዝበለ ልምምዳት ይገብር ከም ዘሎ ገሊጹ። ማራቶን ቦስተን ኣብ ዓለም ኣለዉ ዝበሃሉ ተቐዳደምቲ ማራቶን ዝወዳደሩሉ ብ1897 ጀሚሩ ብዘይ ምቁራጽ ንልዕሊ ሓደ ዘመንን ርብዕን ዝቐጸለ ውድድር እዩ። ኣብ ከምዚ ዓይነት ውድድር ምዕዋት ከኣ ንዕዉትን ሃገሩን ዓቢ ክብሪ ዘውህብ እዩ። ኣብዚ ውድድር እዚ ከም ዝኾነ ኣትለት ክዕወት እየ ዝብል መንፈስ ሒዘ ክኸይድ ከም ዝግብኣኒ ኣሚነ ክሰርሕ ጸኒሐ ኣለኹ። ናብ ዓወት ከብቅዓኒ ዝኽእል ልምምድ ከኣ ገይረ ኣለኹ ድሕሪ ምባል ኣብ ዝተኣማመነሉ ጽቡቕ ብቕዓት ከም ዘሎ ሓቢሩ። ውድድር ሓደ ነገር ኮይኑ፣ ኣብ ውድድር ግን ካብ ቅድሚ ሕጂ ዘመዝግቦ ዝነበርኩ ዝበለጸ ግዜ ዝሃርም ዘለኹ፣ ኣብቲ ውድድር ጥራይ ጽቡቕ መዓልቲ የውዕለና እዩ ኢሉ። ኣትለት ግርማይ ግና ድሕሪቲ ኣብ ዝሓለፈ 10 ዓመታት ዘመዝገቦ ዓበይቲ ዓወታት እንታይ ኮይኑ እዩ ሽሙ ካብ ዓለም ለኻዊ ውድድራት ክሳብ ሕጂ እናሃሰሰ ክመጽእ ጸኒሑ ዝብል ሕቶ ብዙሓት ክምለሰሎም ዝጽበይዎ ንቡር ሕቶ እዩ። ኣትለት ግርማይ ከኣ ምስ ቢቢሲ ገይርዎ ኣብ ዘሎ ቃለ መሕትት ብዛዕባ እዚ ጉዳይ ክምልስ ተሰሚዑ ኣሎ። ግርማይ ንሃገራዊት ጋንታ ኤርትራ ወኪሉ ኣብ 2019 ኣብ ሞሮኮ ኣብ ዝተኻየደ ውድድራት መላእ ኣፍሪቃ ኣብ ፍርቂ ማራቶን ተወዳዲሩ ነይሩ። ብድሕሪ እዚ ግን ማልያ ሃገራዊት ጋንታ ለቢሱ ኣይተወዳደረን። ኣብ 2017 ኣብ ብርኩ ብዘጋጠሞ ማህሰይቲ ንኣስታት ኣርባዕተ ኣዋርሕ ካብ ዝኾነ ልምምድ ከም ዝተኣለየ ዝሕብር ግርማይ፣ ናብ ኣሜሪካን ሆላንድን እንዳተመላለስኩ ሕክምና ብምግባር ቀልጢፈ ናብ ልምምድ ክምለስ ክኢለ እየ ኢሉ። ንሱ ኣስዒቡ፣ ነቲ ብማህረምቲ ብርከይ ዝጎደለ ብቕዓተይ ንኸማልስ ጎነጽ ዝተሓወሶ ልምምዳት ስለ ዝገበርኩ፣ እቲ ክብ ለጠቕ ብዙሕ ዋጋ ከኽፍለኒ እዩ ክኢሉ ብምባል፣ ክሳብ ሓምለ 2018 ተደጋጋሚ ማህሰይቲ የጋጥሞ ስለ ዝነበረ ዝነበረ ሕማቕ እዋን ከም ዘሕለፈ ይሕብር። እቲ ኣትለት ብቕዓቱ ናብ ንቡር ንምምላስ ካብ ዜሮ ክጅምር ኣለኒ ብምባል ኣብ ውሽጢ ዓዲ ኣብ ትራክን ኣብ ፍርቂ ማራቶንን ውድድራት ከካይድ ጀሚረ እዩ ዝብል። ኣብ 2020 ኣብ ዝኽሪ ፈንቅል ኣብ ዝተኻየደ ውድድር ምብራቕ ኣፍሪቃ ከዓ ቀዳማይ ወፂኡ። ኣብ ኣስመራ ኣብ ዝተኻየደ ውድድር እውን ቀዳማይ ብምውፃእ ናብ ንቡር ብቕዓቱ ክምለስ ጀመረ። ኣብ ከምዚ ኣጋጣሚ ኣብ ማራቶን ቪየና ንምስታፍ ኣብ ጽዑቕ ልምምድ እንከሎ ለበዳ ኮሮና ስለ ዝጀመረ ከም ኩሉ ሰብ ከም ዝተጸልወ ግርማይ ይጠቅስ። ግርማይ ቀጺሉ ኣብ ኦሎምፒክ ቶክዮ ንምእታው ዘኽእለኒ ሰዓት ወይ ሚኒማ ንምምዝጋብ ጽቡቕ ምትሕብባር ተገይሩለይ ናብ ኣዲስ ኣበባ ኸይደ ልምምድ የካይድ ነይረ። ውድድረይ ብ2 ሰዓትን 7 ደቂቕን 11 ካልኢትን ዛዚመ ብሉጽ ግዜ ኣመዝጊበ። ክሳተፍ ስለ ዘይተደለኹ ግን ኣብ ኦሎምፒክ ቶክዮ ከም ዘይሳተፍ ተገይረ እዩ ዝብል። ግርማይ ካብ ኦሎምፒክ ቶክዮ እኳ እንተበኾረ ብ20 ለካቲት 2022 ኣብ እስጳኛ ከተማ ሴቪያ ኣብ ዝተኻየደ ውድድር ማራቶን 2 ሰዓትን 5 ደቂቕን 34 ካልኢትን ብምዝዛም ሳልሳይ ወፂኡ። ኣትለት ግርማይ ኣብቲ ካብ ኦሎምፒክ ቶክዮ ዝተረፈሉ ኣጋጣሚ ብደረጃ ያፍ ማለት ብደረጃ ዓለም ለኻዊ ማሕበር ፌደሬሽናት ኣትሌቲክስ ኣብ ማራቶን ካብ ኤርትራውያን ኣትሌታት ብነጥቢ ቀዳማይ ኮይኑ ይመርሕ ምንባሩ ብምግላጽ ምትራፉ ምኽንያታዊ ከም ዘይነበረ እዩ ዝሕብር። ብዛዕባ እቲ ጉዳይ ክዛረብ እንከሎ ብጀካቲ ዝሃርሞ ዝነበርኩ ብሉጽ ግዜ ምስ ሃገራዊት ጋንታ ኤርትራ ይኹን ካብ ሃገራዊት ጋንታ ወጻኢ ኩሉ እቲ ኣትለት ከማልኦ ዝግብኦ ዲሲፕሊን፣ ልምምድን ካልእን የማልእ ነይረ። ብዝኾነ ዓይነት መለክዒ ኸኣ ንዓይ ካብ ኦሎምፒክ ከትርፈኒ ዝኽእል ነገር ኣይነበረን። ሕጽር ብዝበለ ዘረባ ኣነ ብዝርያየ ተሪፈ ክብል ተዛሪቡ። ኣትለት ግርማይ ካብቲ ኣብ ዓመተ 2015 ዓወት ዘመዝገበሉ ግዜ ጀሚሩ ኣብ ልዕሊኡ ምውጥዋጥ የእዳው ከም ዝበዝሐ ብምሕባር እዚ ኸኣ ንውልቃዊ ረብሓታት ኣብ ዝሕተተሉ ሃገራውን ህዝባውን ክብርታተይ ከምኡ ድማ መንግስትን ህዝብን ኣብ ዝደልየኒ ክብሪ እንተዘይኮይኑ ውልቀ ሰባት ኣብ ዝደልይዎ ጉዳያት ክጨማለቕ ፈቓደኛ ኣይኮንኩን ስለ ዝበልኩ ጥራየ ክነርእየካ ኢና ብምባል ኣብ ልዕለይ ፈኸራታት ዝዝንቢ ነይሩ ኢሉ። ግርማይ ቀጺሉ ክህሉ ስለ ዘይተደለኹ እምበር ኣነስ ምስ ብቕዓተየ ነይረን ዘለኹን ምስ ብቕዓተየ እንከለኹ ድማየ ኣብ ብዙሕ ዓለም ለኻዊ ውድድራት ክረአ ዘይከኣልኩ። ኣብ ዝሓለፈ ክልተ ተኸታተልቲ ዓመታት ኣብ ኦሎምፒክን ሻምፒዮን ዓለምን ዘይተሳተፍኩሉ ምኽንያት ከኣ እዚ እዩ። ምጉዳል ብቕዓት ኣይኮነን። ኣብ ግዜኡ ንዝምልከቶ ኣካል ንምንታይ ከም ዝተረፍኩ ክሕበረኒ ሓቲተ ብቑዕ መልሲ ኣይተዋህበንን። እቲ ካብ 2016 ጀሚሩ ኣብ ልዕለይ ዝዋጣወጥ ዝነበረ የእዳው ከኣ ኣብ ሞያይ ብዙሕ ዋጋ የኽፊልኒ። ክሳብ እቲ ናብ ቻይና ዝኸድኩሉ ኣርባዕተ ግዜ ብደረጃ ኣፍሪቃን ዓለምን ክሳተፎ ካብ ዝግብኣኒ ውድድራት በቲ ፌደሬሽን ተኸልኪለ እየ። ኣብ ዝሓለፈ ክልተ ዓመታት ከኣ ተመሳሳሊ እዩ ዘሎ። ኣብ ታሪኽ ኣትሌቲክስ ኤርትራ ልዕሊ ሽዱሽተ ግዜ ካብ ክሳተፎ ዝግብኦ ውድድራት ምስ ብቕዓቱ እንከሎ ብህልኽ ዝተኸልከለ ኣነ ጥራየ ብምባል መረርኡ ይዛረብ። ኣትለት ግርማይ እቲ ወፅዓ ኣብኡ ጥራይ ከም ዘይኮነ ብምግላጽ ኣብ ኤርትራ ኣብ ዝካየድ ውድድራት ትሕቲ 2 ሰዓትን 6 ደቂቕን ውድድሮም ዝዛዘሙ ማለት ኣብ ማራቶን ትሕቲ 2 ሰዓትን 6 ደቂቕን ውድድሮም ዝዛዘሙ ግን ከኣ ዝኾነ ናይ ወጻኢ መገሻ ዘይረኽቡ ብዙሓት ኣትለታት ኣለዉ። እቲ ዘመዝግብዎ ዘለዉ ሰዓት ከኣ ኣብ ዝኾነ ዓለም ለኻዊ ውድድራት ናብ ፖድዩም ናይ ዓወት ከደይበካ ይኽእል እዩ ክብል ኣትለት ግርማይ ይዛረብ። ኣብ መወዳእታ ኣትለት ግርማይ ተመሳሳሊ ሰዓታት ሒዝና ኣብ ዓለም ለኻዊ ውድድራት ንሳተፍ ግን ብኣጻብዕ ንቑጸር ኢና። እንታይ እዩ እቲ ምኽንያት እንተኢልና ኸኣ ሓደ ዝተሓብኣና ጉዳይ ኣሎ። ኣነ ንኣብነት ድምር ናይ ብዙሕ ሓርጎጽጎጽን በቲ ዝግብኣኒ መንገዲ ከይከይድን ስለ ዝተኸልከልኩ እየ ጠፊአ እምበር ብቕዓተይ ስለ ዝጎደለ ኣይኮነን ክብል ኣትለት ግርማይ ገብረስላሴ ብዛዕባ እቲ ካብ ብዙሕ ዓለም ለኻዊ ውድድራት ዘብኮሮ ምኽንያት ንመጀመርታ ግዜ ተዛሪቡ ዝርከብ። ብዛዕባ እዚ ጉዳይ ዝምልከት ምስ ኣትለት ግርማይ ገብረስላሴ ቃለ መሕተት ዘካየደ ማዕከን ዜና ቢቢሲ ምስ ሃገራዊ ፌደሬሽን ኣትሌቲክስ ኤርትራ ንምዝርራብ ፈተነታት እኳ እንተገበረ ሃገራዊ ፌደሬሽን ኣትሌቲክስ ኤርትራ ግና መልሲ ካብ ምሃብ ከም ዝተቖጠበን እቲ ማዕከን ዝገበሮ ፈተነ ኸኣ ከም ዘይሰለጠን ተሓቢሩ ኣሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።